ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ 95 ክፋል። ኣብ ማኔዝያ ሜድያ ብምምራጻ ትረብሓሉ እንተሎ፣ ቻርሎት ጽልዋኣ ተጠቂማ ድያ ብላዕ ወዲ ብላዕ ኣብሊዓ ኣብ ሓተቲ ኮነ ሕቶታት ኢዳ ከተእቱ ዘይትኽእል ብምዃና እዩ። ብዓቢኡ እዚ ቃለ መሕተት ሓደ ስነ ጥበበኛ ኣተሓሳስብኡን ብልሑን ዝምዘነላ ሾው እያ። ብዝሒ ተዓዘብቲ እዮም ዘለውዋ። ኪንዮ ኣብ ኢንተርነት ኣብ ኣዳራሽ ናይ ቃለ መሕተት እውን ብዙሓት እዮም ኣብኡ ተረኺቦም ብቐጥታ ዝከታተልዎም። ካብ በልካ ሓራይ። ሪቻርድ ንውሳኔ ኣማ ተቐበሎ። ኣብ ልዕሊ ውሳኔኺ ሙሉእ ኣኽብሮት ኣለኒ። ብዘይ ብኡ ውሳኔኺ ንተባዓትኪ ዘርኢ እዩ። ወላ ዳ ዘሰክፍ ይኹን ድልውቲ ምዃንኪ ርግጸኛ እየ። ገለ ብዛዕባ ቻርሎት ውሽጣዊ እገዳ ከም ዝገበረትለይ ዝገልጽ ሓጺር ጽሑፍ ክትፍኑ ይጥዕመካ ድዩ? ኣማ ሓተተቶን ቀጸለትን። ከምኡ ምስ ትገብር፣ ቶክ ማስተር ብዛዕባ መንነት ናይ ምሳይ ዝሰርሕ ሰብ ጥራሕ ዘይኮነ፣ ብዛዕባ ኤች ወርልድ ንኽሓተኒ እውን መዘኻኸሪ ክኸውን እዩ። ወላ ዳ ኤች ወርልድ ዓብዪ ትካል ይኹን፣ ኣማ ምስ ቶክ ማስተር ቃለ መሕተት ከም ዘለዎ ምስ ዝፈልጡ፣ ብዝያዳ ቻርሎት ከተንቀጥቅጥ እያ። ሪቻርድ ሓሰበ። ንስቕትኡ ዘስተውዓለት ኣማ እንታይ ይሓስብ ኣሎ ዝተረድኣ መሲልዋ ጸቕጡ ከተፍኩሰሉ ፈተነት። ከምታ ኣቐዲመ ዝፈከርኩላ፣ ከም ትልምነኒ ክገብረ እየ። ምናልባት እንተ ደኣ ነዚ ንኽትገብሮ ዝኸብደካ ኮይኑ፣ ኣክንዳኻ ንሊዛ ከምኡ ኢላ ክትጽሕፍ ክሕብራ ይኽእል እየ። ማዕረ ክንድኡ ኣገዳሲ ኣይኮነን፣ ናባይ ጥራሕ ግደፍዮ። ሪቻርድ ርእሱ እናነቕነቐ መለሰላ። ኣማ ድሕሪ ተደዋዊላ ምውዳኣ፣ ናብቲ ኣብ ድሕሪኣ ዝነበረ ምዉቕ ደረት ጽቡቕ ጌራ ተተርአሰት። ኤሪክ ነዚ ዕድል ተጠቂሙ ኣጥቢቑ ሓቖፋን ደኒኑ ኣብ እዝና ሰዓማን። ሃዲኡ እውን ተዛረበ። ናብ ቶክ ማስተር ክትከዲ ብምውሳንኪ ናይ ብሓቂ ደፋር ኢኺ። ተመሪዕኺ ዶ ወይ ሰብኣይኪ መን ኢሎም እንተሓተቱኺ እንታይ ኢልኪ ክትምለስሎም ኢኺ? ነዚ ሕቶ ኣብ ግምት ኣእቲኽዮ ዲኺ? ኣማ ገጻ ናብኡ ገጹ ከም ዝጥምት ጌራ ክምስ እናበለት መሊሳ ናብ ኣካላቱ ጥብቕ በለቶ። እስከ እንታይ ኢለ ከም ዝምልሰሎም ገምት? ኣብ ቶክ ማስተር ቀሪብኪ ቃለ መሕተት ንኸይትገብሪ ቻርሎት ተንኮል ከም ትፍሕስ ነብሰይ ይነግረኒ ኣሎ። ኤሪክ ዝተባህሎ ገዲፉ ስክፍትኡ ገለጸላን ቀጸለን። ክሳብ እስከ ሕለፍያ በጺሕክን ዝበዳህክያ ኮፍ ኢላ ትርእየካ ኣይመስለንን። ምኽንያቱ ከምዚ ግዴታኣ ኮይኑ ክስምዓ እዩ። እንተዘይኮይኑ ካልኦት ሞዴላት ንዓኺ ከም ኣርኣየአን ተጠቂመን ድሌተን ንኽገብራ ንኸይብድሃኣ ክትፈርሕ እያ። እዚ ምስ ዘጋጥማ ስራሓ ኮነ ስልጣና ኣብ ምልክት ሕቶ ክኣቱ እዩ። ኣነ ዘይኮንኩ ንሳ እያ ኣቐዲማ መሰናኽል ፈጢራትለይ። ረጊኣ ተዛረበት። ሞዴል ስለ ዝኾንኩስ ንኽብሪ ነብሰይ ክቃለስ መሰል የብለይን ማለት ድዩ? መሰል እንተዘይብለይ ድሌታ ንኽትገብረኒ ከፍቅደላ ኣለኒ ማለት እዩ። መቸም ከምኡ ማለተይ ዘይምዃነይ ኣይትፈልጥን ኢኻ ኣይብልን እየ። መለሰላ። ኣብ ልዕሌኺ ዘይተጸበኽዮ ዝኾነ ሓደጋ ከይተውርድ ስለ ዝተሰከፍኩ እየ። ከምኡ ማለትካ ዘይምዃንካ ይርድኣኒ እዩ። ኣማ ክስከፍ ከም ዘይብሉ ኣረጋገጸትሉ። ኣብዛ ዓለም እቲ ዝበዝሐ ሰብ ብዘይ ኣገባብ ይተሓዝ ብምዃኑ እዩ ተሰሚዕኒ። ብዓቢ ናይ ቻርሎት ነገር ጠቕሊሉ እዩ ዘይተረድኣኒ። ኣብ ልዕሊ ካልኦት ጸቕጢ ፈጢራ ኣብ ትሕቲ ቁጽጽራ ስለ ዘእተወቶም እንታይ ክትረብሕ? ኣማ መታን ሙሉእ ኣድህቦኣ ናብ በዓል ቤታ ንኽኸውን ናብ ኣዒንቱ እናጠመተት ተዛረበት። ንኤች ወርልድ ስለ ዝመረጽካለይ ዝኾነ ሕማቕ ክስምዓካ ኣይደልን እየ። ኣብዛ ዓለም እቲ ዝበዝሐ ጽቡቕ ነገር ካብቲ ሕማቕ እዩ ዝሕለብ። ምናልባት ነዛ ዓለም በዛ ነብሰይ ክርእያ ከለኹ ህይወተይ ብመሰናኽል ዝተመልአ እዩ ነይሩ። ማዕረ ማዕሪኡ ኣብቲ ማእኸል ግን መዳርግቲ ዘይብሉ ጽቡቕ ኣስተማቒረን የስተማቕርን ኣለኹ እየ። ንህይወት ንምቅላስ ከኣ ኣይፈርሕን እየ። ድሕሪ እዚ መሰናኽል ዓወት ይጽበየኒ ከም ዘሎ ርግጸኛ እየ። ነዚ ኣሚነ ክጓዓዝ እየ። ኣብ ህይወተይ ቻርሎት ሓንቲ ካብቶም ዝደቀቑ መሰናኽላት ገይረ እየ ዝርእያ። ኤሪክ ዝኾነ ቃል ኣይተዛረበን። ኣጻብዕቱ ሰዲዱ ንገለ ጸጉራ ድሕሪ እዝና ቀርቀረላ። ወላ ደኣ ብቓላ ይግለጸላ፣ ብቓላት ንልባዊ ሻቕሎቱ ክተዝሕለሉ ኣይከኣለትን። ቻርሎት ልዕሊ ግምት ኣማ ኮይና፣ ኪንዮ ንእሽቶ ገጅፍ መሰናኽል ኮይና ከይትጸንሓ ይፈርሕ እዩ። ምናልባት እዚ ስክፍትኡ ሓቂ ኮይኑ፣ ቻርሎት ንኣማ ምስ ተሃስያ ብተግባራ ንምሉእ ህይወታ ከም ትጠዓስ ክገብራ እዩ። ድሕሪ ፍርቂ ለይቲ ሪቻርድ ከም መደቦም ኣማ ብኤች ወርልድ ውሽጣዊ እገዳ ከም ዝተገበረላ ዝገልጽ ጽሑፍ ኣውፅአ። ምናልባት ውፅኢት ናይቲ ህቡብነታ ከይኮነ ኣይክተርፍን እዩ። ለይቲ ምድሪ እዛ ጽሕፍቲ ከም ሕሱም ተሸራሸረት። ንጽባሒቱ ንግሆ ቴሌፎን ቻርሎት ብደወል ዕረፍቲ ሰኣነት። ሓንቲ ደወል ክትውድእ ካልኣ ተርክባ። ቻርሎት ንጸሓፊታ ነቲ ደወላት ተቐቢላ ወፂኣ ከም ዘላን ንዝሓተትዎ ሕቶታት ንኸይትምልሰሎምን ሓበረታ። ኣማ ውሽጣዊ እገዳ ከም ዝተገበረላ ናይ ትካሎም ምስጢር ኮይኑ ክነብር ድለያ ነይሩ። ወላ ደኣ ኩሎም ሰራሕተኛታት ኤች ወርልድ ነዚ ይፍለጥዎ እምበር ብጭቕ ኢሎም ንኽዛረቡ ኣይፍቀዶምን እዩ። ብቻርሎት ተስፋ ዝቖረጹ ጋዜጠኛታት ናብ ሪቻርድ ክድውሉ ጀመሩ። ድሕሪ ሕቶኦም መልሲ ሪቻርድ ከም ድላይ ኣማ ሓጻር እያ ነይራ። ነዛ ሕቶኹም ኣማ ኣብ መደብ ቶክማስተር ክትምልሰልኩም እያ። ነዚ ምዕባለ ዝምልከት ርእይቶታት ክጸሓፉ ጀመሩ። ኤች ወርልድ ንኣማ ውሽጣዊ እገዳ ገይሮምላ። እቲ ብራድ ዝበሎስ ሓቂ እዩ ማለት ድዩ? ሕጂ ዶ ኣይኮኑን እዮም ኣፈሪሞማ? እሞ ኸኣ እዚ ግዜ ግዜኣ እናመሰለ ከሎ ስለምንታይ የግድዋ? ዓያሹ ድዮም? ኣብ ቶክማስተር ብዛዕባ እዚ እንታይ ኢላ እያ ክትዛረብ ገሪምኒ ዘሎ? ምቕናይ እምበር ኩሉ ንምርኣይ። ቻርሎት ኣማ ኣብ ቶክማስተር ቀሪባ ንኹሉ ብቐጥታ ክተቃልዖ ምዃና ምስ ፈለጠት ተቖጥዐት። ብሕርቃን ዝተላዕለ ኢዳ ጨቢጣ ነቲ ኣብ ቅድሚኣ ዝነበረ ጣውላ ጋማ ኣበለቶ። ሃንደበት ግን ነዚ ክትብድሆ እንተኾይና ካብ ሕርቃን ወፂኣ ብህድኣት ንስምዒታ ክትቆጻጸሮ ከም ዘለዋ ፈሊጣ ሃድአት። እንተኾነ ግን ክንዲ ዝሃድአት ትህዳእ እቲ ዝርብሻ ዘሎ ነገር ካብ ርእሳ ክተርሕቆ ኣይከኣለትን። ተፈራርሓኒ እኮ ዘላ። ንተግባር ኣማ ምእማን ስኢናቶ ደጋጊማ ብሓሳብ ዘከረታ። ጽንሒ ጥራሕ ከርእየኪ። ኣማራጺ ምስ ሰኣነት ንሉካስ ፐርስ ደው ኢላ ናብ ቤት ጽሕፈታ ጸዋዓቶ። ወላ ድሕሪ ናይ ኤሪኣድኒ ፍጻመ ርክቦም ይዛሕትል ኣብ ኤች ወርልድ ልዕሊኡ ተኣምኖ ሰብ ዘለዋ ኮይኑ ግን ኣይተሰማዓን። ምስ መጸ ኣብ ሰላምታ ግዜኣ ኣየጥፍአቶን። ኣማ ቃለ መሕተት ንክትገብር ምስ ቶክማስተር ቆጸራ ሒዛ ከም ዘላ ሰሚዕኻ ዲኻ? ሉካስ ቅድሚ ምምላሱ ሰሓቕ መለቆ። እምበር ኣብ ሕጂ በጺሑ ንምንታይ ኣማ ናባና ንኸይትጽንበር ይቃለስ ነይረ ተረዲእኪ? ውልቃዊ ምኽንያት ከም ዝነበረኒ ካሕባልካ ኣይደልኒ። እቲ ዝዓበየ ነገር ግን ጠባይክን ንኽጋጮ እምበር ክሳነ ከም ዘይክእል ይፈልጥ ነይረ። ካልእ ማልእ ገዲፍካ ፍታሕ እንተለካ ክትነግረኒ እየ ደልየ ዘለኹ። ቻርሎት ብዛዕባ ሕሉፍ እናተዘራረቡ ግዜኦም ከጥፍእዎ ኣይደለየትን። ውዕል ሕድር ዘየድልዮ ፍታሕ እዩ ዘገድሳ ዘሎ። ካብ ናብ ቶክማስተር ምኻድ ከተተዓናቕፍያ እንተደሊኺ ብመገዲ ሊዛ ጥራሕ እዩ ክኸውን ዘለዎ። ወላ ደኣ ብሞያዊ ዓይኒ ሰራሕተኛ ትኹን ብዓይኒ ኣማ ግን ከም እምንቲ መሓዛ እያ። ስለዚ ንኣማ ብመገዲ ሊዛ ጥራሕ ኢኺ ከተራኻኽብላ ትኽእሊ። ኣብ መንጎ ዘረብኡ ቃላት ኤሪኣድኒ ብዛዕባ ኣማ ዝበለቶ ዘከረ። ምናልባት ነተዳለውላ መሰናኽላት ሰጊራ ናብ ቃለ መሕተት እንተበጺሓ ሓሊፍኪ ክትጸንሕያ እውን ትኽእሊ ኢኺ። ኣብ ሓደ ቃለ መሕተት ኣፍቃሪ ከም ዘይብላ ተዛሪባ ነይራ። ምስ ሓደ ሰብ ኣብ ሓደ ገዛ እናተቐመጠት ኣፍቃሪ የብለይን ኢላ ኣብ ቅድሚ ህዝቢ ከም ዝሓሰወት ኣቃልዕ እያ። ምናልባት ድሕሪኡ ኣርእስቲ ቶክማስተር ኣክንዲ ብዛዕባ ኤች ወርልድ ብዛዕባ ውልቃዊ ህይወታ ክኸውን ይኽእል እዩ። ስለዚ ሓሊፍካያ ምጽናሕ ማለት ብሉጽ ታክቲክ እዩ። ወላ ደኣ ሉካስ ምስ ሓደ ሰብ ከም ትቕመጥ ይፍለጥ፣ ስለምንታይ ብሓደ ይቕመጡ ኣለዉ ግን ኣይተረድኦን። ኣማ ኣብቲ ቃለ መሕተት ሓቂ እያ ተዛሪባ። ምስ ኣፍቃሪኣ ዘይኮነ ምስ በዓል ቤታ እያ ትቕመጥ። ከምኡውን ሉካስ ዘረባ ቀጸለ። ሪቻርድ ካብ ኣማ እለዮ። ኣማ ብዘይ ማናጀር ዘርከበ ዝቐልዓ ሰብ እያ ክትከውን። ዝገበርክ እንተገበርክያ ዝሓተክ ሰብ ኣይክህሉን እዩ። ኣክንዳ ኮይኑ ድምፂ ዘስምዕ ምስ ዘይትረክብ ንኹሉ ሰብ ጽቡቕ ስራሕ ትሰርሒ ዘለኺ እዩ ክመስሎም። ቻርሎት ንቓላት ሉካስ ኣብ ኣእምሮኣ ምስ ኣካወሰቶም ተገረመት። ኣብ ውሽጥኻ ብዙሕ ዘይተመዝመዘ ሽጣራታት እዩ ዘለካ። ንኣማ ብኸመይ ከጥቅዓ ይኽእል ካብ ዝፈላሰፍ ነዊሕ ገይሩ ዘለኹ። ሉካስ መለሰን ቀጸለን። እንተኾነ ንፍልስፍናይ ኣብ መዓላ ዘውዕለሉ ኣጋጣሚ ኣይጓነፈንን። ኩሉ ግዜ ንምንቅስቓሳታን ተግባራታን ብቐረባ እናተኸታተልኩ ብኸመይ ከጥቅዓ ይኽእል ዝሓስብ። ነዞም ሓሳባት ብቓል ምስ በሎም፣ እቲ ዝሰዓበ ሓሳብ ብውሽጡ ንውሽጡ ኣሕለሎ። ልዕሊ ኩሉ እቲ ኤሪኣድኒ ኣብ ልዕሊ ኣማ ሕንኣ ንኽመልሰላ ቃል ዘእተወትኒ እዩ። ከደቅሰኒ ዘይከኣለ። ቻርሎት ንዘረብኡ ድሕሪ ምስማዓ ርእሳ ነቕነቐት። ኣብዚ ግዜ እቲ ዝሓሸ ፍታሕ ከምጽኣላ ዝኽእል ናይ ሉካስ ምኽሪ ጥራሕ እዩ። ኣማ ዓደ፣ ከም ትምኒትኪ ተንበርኪኸ ንኽልምነኪ ትጽበየኒ ጥራሕ ከይትህልዊ። ብውሽጣ ሓሰበት። ቁሩብ ጥራሕ ዓቕሊ ግበር እምበር፣ መን እዩ ተንበርኪኹ ክልምን? ቀስ ኢልና ክንሪኦ ኢና። ቃለ መሕተት ቶክማስተር መዓስን ኣበይን ከም ዝግበር ተወሰነ። ኣብቲ ስዕብ ሰሙን እዩ ክግበር። ብሰንኪ ናይ ኤልኤም ንግዳዊ መወዓውዒ ኣማ ብዙሕ ኣቓልቦ እያ ረኺባ። ማዕረ ማዕሪኡ ምስኣ ናይ ክሰርሓ ዝደለያ ትካላት እውን በዛሓ። ብዘይካዚ ቻርሎት እውን ብወቐሳታት ርእሳ ሓመመት። ብሰንክተን ምስ ኣማ ንኽሰርሓ መደብ ተታሒዝለን ነይሩ። ሃንደበት ናብ ሼሮልን ሄላርን መደበን ዝተቐየረለን ዓማዊል። እዘን ትካላት ኣብቲ ናይ ንግዲ መወዓውዒ ንምንቅስቓሳት ኣማ ምስ ረኣያ ተመሰጣ። ፍርያተን ከም ትምኒተን ዕዳጋ ክረክብ እንተኾይኑ ብመገዲ ኣማ ጥራሕ ክኸውን ከም ዝኽእል ኣመና። በቲ ርእይቶታት ሼሮል ከይተረፈት ስለ ዝተጸለወት ከተስምዕ ናብ ቻርሎት መጸት። እቲ ካብ ኣማ መንጢልክ ንዓይ ዝሃብክኒ ውዕላት ናብ ትርጉም ዘይብሉ እዩ ተቐይሩ። እተን ትካላት ምሳይ ንኽሰርሓ ድላይ የብለንን። ብዘይ ብኡ ውዕል ብምፍራስ ክኸሳኽ ምዃነን የፈራርሐን ኣለዋ። ከምኡ ምስ ዝገብራ ኤች ወርልድ ብዙሕ ገንዘብ ክንከስር ኢና። ከይንጥፍሽ ከማን እዩ ዘፍርሐካ። ቻርሎት ሃንደበት ብዳሕረዎት ቃላት ሼሮል ፈዘዘት። ንጉዳይ ኣማ ምስ ገንዘብ ኣተሓሒዛቶ ኣይትፈልጥን እያ። ሼሮል ብዛዕባ ምፍራስ ውዕል ምስ ኣልዓለትላ ግን ቀሊል ጉዳይ ዘይምዃኑ ተሰወጣ። እዚ ትም ኢልካ ንምስሓቅ ሰብ ኢሉ ዝተደረሰ ክኸውን ኣለዎ። ሓሰበትን ቀጸለትን። ሼሮልን ሄላርን ኣብዚ ኢንዳስትሪ ብተዓጻጸፈ እየን ልዕሊ ኣማ ተቐባልነት ዘለወን። ከመይ ገይሮም ማዕረ ክንዱ ዓያሹ ይኾኑ? በዚ ዝፈጠርናሎም ዕድል ክሕጎሱ ዶ ኣይኮኑን ዝግብኦም? ኣማ ማዕረ ክንድዚ ክትዕወትን ጽልዋ ክተሕድርን ኣይተጸበኽዋን። ቻርሎት ተዛረበት። እቲ ዝገርም ኣብ ውሽጢ ሓደ ወርሒ ናብዚ ካምፓኒ ዘምጽኣቶ ረብሓ ናይ ፋይናንስ ኮነ ጽልዋ ልዕሊ ድምር ናተይን ናይ ሄላርን ክኸውን ብምኽኣል እዩ። እሞ ኸኣ ግዜኣ ዘርከባ ኣረጊት ሞዴል ክንሳ እዩ። ብሰንኪ ዕድመኣ ድሕሪ ሞዴል ንዝህልዋ ህይወት ትዳለወሉ እምበር ብሰንኪ ውዕላት ኣብ ሰሓቦ ጉተቱ ክትኣትወሉ ዘይግባእ ዕድመ እዩ። ሼሮል ብዛዕባ ኣማ ኣሉታውያን ቃላት ተዛሪባ ከተጽቅጥ ኣይመረጸትን። ሓደ ምኽንያታዊ ሓሳብ ኣቕረበት። ካብ ንኸስር ስለምንታይ እዚ ውዕል ንኣማ ዘይትመልስላ? ቻርሎት ብቐሊሉ ኢዳ ክትህብ ድላያ ኣይኮነን። ሞባይላ ኣልዒላ ንጸሓፊታ ናብ ቤት ጽሕፈታ ጸውዓታ። ናብዞም ዓማዊል ደው ኢልኪ ብዛዕባ እቲ ዝነበረ ውዕል ንኽንዘራረብ ይደሊ ከም ዘለኹ ንገርለይ። እንተኾነ ወላ ደኣ ከም መደብ ትርከቦም እምበር ከተእምኖም ኣይከኣለትን። እቲ ውዕል ብፋይናንሳዊ ዓይኒ ክሳብ ዝያዳ ንዕኦም ዘርብሕ ክትቅይሮ ድለያ ምዃኑ ወላ ትንገሮም ኣይሰለጣን። ኣማራጺ ምስ ሰኣነት፣ እስከ በሊ ንኣማ ደው ኢልኪ ናብ ቤት ጽሕፈት ንኽትመጽእ ሓብርያ። ንጸሓፊታ ከይፈተወት ኣዘዘታ። ኣማ ኣብ ናይ መጉየዪ ማሽን ኣብ ጎኒ ኤሪክ ምንቅስቓስ ኣካላት እናገበረት ሞባይላ ድምፂ ኣስምዐትን ስም ደዋሊ ሪኣ ተቐበለታን። ወላ ደኣ ነታ ደወል ትቀበላ እምበር ምስ ቻርሎት ንኽትዘራረብ ድላያ ኣይኮነን። ምሳኺ ንኽዘራረብ ድላያ ኣይኮነን። ጉዳይ እንተለኪ ምስ ሪቻርድ ተረዳድኢ። ንደዋሊት ዕድል ከይሃበት ቴሌፎና ዓጸወታን እንታይ ከም ዘጋጠመ ንኤሪክ ነገረቶን። ቻርሎት ንኽንዘራረብ ናብ ቤት ጽሕፈታ ንኽመጽእ ሓቢራትኒ። ተዛረበትን ቀጸለትን። እንተኾነ ንዘረባኣ ሰሚዐ ናብ ቤት ጽሕፈታ ዝጎየሉ ምኽንያት ኣይተረኣየንን። ንውዕለተይ ብዘይ ፍቓደይ ኣሕዲጋ ንኻልኦት ሂባተን ከተብቅዕስ ክመልሰልኪ ስለ ዝበለትኒ ትም ኢለ ክቕበላ ትጽበየኒ ኣላ። ደጊም ከም ውጥናታ ናይ ገዛእ ርእሰይ ውጥናት ከም ዘለውኒ ከርእያ እየ። ብውጥናተይ እየ ኸኣ ክጓዓዝ። ኤሪክ ንሓሳባ ከም ዝደገፎ ርእሱ ነቕኒቑ ኣረጋገጸላን ጉይኦም ጎኒ ንጎኒ ኮይኖም ቀጸልዎን። ሕርቃን ቻርሎት ካብ ናይ ሰብ ናብ ናይ ኣራዊት ተቐየረ። ኣማ ኣብ እዝና ክትዓጽዋ ሓሊማቶ እያ ዘይትፈልጥ። እዛ ድርባይ ደኣ መን ዝኾነት ኮይኑ ድዩ ዝስምዓ ዘሎ? ብውሽጣ ሓሰበት። ዝኾነት ሞዴል ካብ ሞዴላተይ ከምዚ ጌራትና ኣይትፈልጥን እያ። ቻርሎት ሕርቃና ጼራ ናብ ሪቻርድ ደወለት። እንተኾነ ወላ ደኣ ሪቻርድ ተቐቢሉ ብኽብረት የዘራርባ ዝረኸበቶ ፍታሕ ኣይነበረን። ናይ ዝመጽእ ሰሙን መደባታ ንምርግጋጽ ክርእዮ እየ ጸኒሐ። ተዛረበን ቀጸለን። ድሕሪ እቲ ኩሉ ተታሒዝላ ዝነበረ መደባት ኣሕዲግኪ ንኻልእ ምሃብኪ፣ መደባታ ብዝመጽዋ ሓደሽቲ ናይ ስራሕ ዕድላት ተኪኣቶ ኣላ። ምስ ሰናይ ይቕሬትኡ ንተወሳኺ ስራሕ ዝኸውን ግዜ ከም ዘይብላ ክሕብረኪ ይደሊ። እንተኾነ ግን ከምኡ ምግባርና ናትና ሽግር ዘይምዃኑ ክትፈልጥልና ይደሊ እየ። ናትኩም ሽግር ዘይምዃኑ ይፈልጥ እየ። ምስ ውሽጣ እናተዛረበት ቴሌፎን ኣብ እዝኑ ዓጸወቶ። እንተኾነ እዚ ንኸጋጥመኒ ኣይኮነን ነይሩ ድሌተይ። ኣማ ብሰንኪ ናይ ኤልኤን ቪድዮ ዓንቲራ ክትምለስ እያ ዝብል ሓሳብ ኣይነበራን። ብዘይ ብኡ ዓማዊላ እውን ኣማ እንተዘይኮይኑ ንኻልኦት እምብለይ ክብልዋ ኣይተጸበየቶን። ብሰንኪ እዞም ውዑላት ገንዘብ ምኽሳር ማለት ዓብዪ ሓደጋ እዩ። ኣንጻር ዝተኸዶ ዘሎ ኣካይዳ እንተትኸይድ ነይራ መኽሰብ እምበር ክሳራ ኣይመንጸላልዋን። ኣነ ኣካየዲ ስራሕ ናይ ኤች ወርልድ እየ። ሓሰበት። ከመይ ገይረ እየ ብሓንቲ ደረጃ ዘይብላ ሞዴል ኣብ መፈንጠርያ ዝኣቱ? እዋይ ኣነ ሕጂ ኣብ ቅድመይ ክትህሉ ነይርዋ። ከም ብላይ ክዳን ቀዳዲደ ኣብ ባጎኒ ምጓሓፍክዋ። ድሕሪ ቁሩብ ሓሳባት ኣውሪዳ ምድያባ ከም ኣመላ ንሉካስ ደዊላ ጸውዓቶ። ድሕሪ ምድዋላ ሃንደበት ኣካላታ ረሸሽ ኢልዋ ምዕጉርታ ብኢዳ ኣተርኢሳ ኣብቲ ጣውላ ተጎንበወት። ሊዛ ምስ መን እያ ትቕመጥ? ኣድራሻኣ ክትፈልጦ ዲኻ? ይፈልጦዎ። ሉካስ መለሰን ቀጸለን። ንበይና እያ ትቕመጥ። እንተኾነ ለምቅና ኣባሓጓኣ ንኽበጽሕዋ መጺኦም ኣለዉ። ወለዳ ብንእሽተያ ከላ ምስ ተጎድእዋ ኣባሓጓኣ እዮም ኣዕብዮማ። እንታይ ደኣ እሞ ትጽበ ኣለኻ? ቻርሎት ሃንደበት ጨደረትን ቀጸለትን። ናይ ኣማ ቶክ ማስተር ክልተ መዓልቲ ተሪፍዎ ዘሎ። ከይድኩም ናብ ኣባሓጓ ጭወይዎም። እንተኾነ ግን ጥንቃቐ ዝበዝሖ ሚስጢራዊ ክኸውን ኣለዎ። ቻርሎት ካብ ኮፍ መበሊኣ ተሲኣ ኣብ ቅድሚ መስትያት ቤት ጽሕፈታ ደው ኢላ ንደገ ኣማዕደወት። ቻርሎት! ሉካስ እንታይ ኢሉ ከም ዝዛረብ ጠፊእዎ ስማ ጸዊዑ ደው በለ። ብዙሕ ሸይጣናዊ ስራሕ ከም ትሰርሕ ይፈልጥ እዩ። ማዕረ ክንድዚ ብቓልዕ ንኽትውዕሎ ግን ኣይተጸበያን። ንኣማ ኣብ መፈንጠርያ ኣእትየ፣ ኣነ እታ ኣካየዲ ስራሕ ናይ ኤች ወርልድ ሓላፊታ ምዃነይ ከዘኻኽራ እየ። ቻርሎት ሕንዚ ዝኾነ ተንኮል እናኣለመት ተዛረበት። ምስሕሓበን ክሳብ ንድሕሪት ዘይትጥምተሉ ደረጃ እዩ በጺሑ። ሓዲኤን ነታ ሓንቲ ክትንብርከኸላ ክሳብ ድልውቲ ዘይኮነት ግድን እየን ክሳብ ርሖን ትጠልመን ክቃለሳ። ሉካስ ነቲ ጸዋህ ገጽ ቻርሎት ምስ ረኣየ ከም ሓውሲ ግዴታ ርእሱ ነቕነቐ። ተረዲኤኩ ኣለኹ። ስራሕና ጽፉፍ ክኸውን እንተኾይኑ ኸማን ባዕለይ እንተተተሓዝክዎ እዩ ተመራጺ። ብጣዕሚ ጽቡቕ። እዚ ንገብሮ ዘለና ፍትሓዊ ምዃኑ ንነብስኻ ኣእምና። ሓደ ሓደ ግዜ ኣንጻር ሓደገኛታት ሰባት ሓደገኛ ሜላታት ክትጥቀም ኣገዳሲ እዩ። ኣማ እሾክ ኮይና ካብ ትስምዓ ኣይወሓደን። ፈጺማ እያ ዘይትታለለላ። ኩሉ ግዜ ብዘይ ነግፈረግ ንኽብራ ደው ምስ በለት እያ። ቻርሎት ኪኖ መልክዓ ብቐሊሉ ዝንቀፍ ትዕቢት እዩ ዘለዋ። ሞዴላታ ከተመሓድረን እንተኾይና ከም ሼሮል ንኸተመሓድረን ጥዑማት ክኾና ኣለወን፣ ወይ ከም ሄላሪ ብዝሒ ንፋስ ናብ ዝነፈሶ ትነፍስ። ኣማ ካብዚኤን ፍልይ ዝበለት እያ። ኩሉ ግዜ ንሳን ነብሳን እያ። ሪቻርድ ድሕሪ ሰዓትን መዓልትን ናይ ኣማ ምስ ቶክ ማስተር ምፍላጡ ሓጺር ቃለ መሕተት ምስ ዝተፈላለየ ጋዜጣን መጽሔታትን ሓዘላ። ንምሸቱ ኣማ ካብ ኤሪክ ተደወላ። ሎሚ ምሸት ኣብ ክራውን ሆቴል በይንና ሽምዓ ወሊዕና ንኽንድረር መደብ ሒዘ ኣለኹ። መታን ተተሓሒዝና ክንከይድ ናብ ኮላይዶስኮፕ ምጽኒ። ኣማ ዕለት ክንደይ ከም ዘሎ ኣብ ሞባይላ ኣረጋገጸትን መለሰትሉን። እንታይ ሓድሽ ነገር ኣሎ ድዩ? መቸም ሎማዓንቲ መዓልቲ መርዓና ኣይኮነን። ኣብ ደገ ንኽንድረር ግድን ድዩ ምኽንያት ከድልየና? ብዝኾነ ካብቲ ብራኸ እቲ ሆቴል ጽባቐ ኒውዮርክ ክርእየኪ ስለ ዝደለኹ እየ። ኣማ ድሕሪ ንመልሱ ምንባባ ሞባይላ ኣቐሚጣ ናብ ሪቻርድን ሊዛን ጠመተት። ሪቻርድ ኣቐዲሙ ንዓኣ ናብ ኮላይዶስኮፕ ንኸብጽሓ እያ ክትሕብሮ ሓሲባ ነይራ። እንተኾነ ሊዛ ቀዲማታ ተዛረበት። ኣባሓጎይ ንኽርእየኒ ምቕናይ መጺኡ ኣሎ። ንኸይጽምዎ ቀልጢፈ ክኸዶ ኣለኒ። ኣማ በቲ ኣጋጣሚ ደስ በላ። ጽቡቕ እምበር፣ ንምንታይ እሞ ብሓደ ዘይንኸዶም? ኣብኡ ከለኹ ይርእዮም። ኣማ ተዛረበት። እዋይ፣ ሕጂ ከይደ ንኸዕርፍ ክሕግዞ እንተዘይኮይኑ ደኺሙ እዩ ዝህሉ። ካልእ መዓልቲ እንተዝኾነልና ጽቡቕ ነይሩ። ሊዛ መለሰት። ጸገም የለን፣ ካልእ መዓልቲ ክበጽሖም እየ። ኣማ ተዛረበትን ቀጸለትን። ንምንታይ ደኣ እሞ ናይ ክልተ መዓልቲ ዕረፍቲ ዘይትወስዲ? ከይተረበሽኩም ጥዑም ግዜ ንኸተሕልፉ ክሕግዘኩም እየ። የቐንየለይ ኣማየ። ሊዛ ክምስታ ኣሰንያ ርእሳ እናነቕነቐት ንኣማ ኣመስገነታ። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።